ዶላር ይኹን ዩሮ፣ ብር ይኹን ናቕፋ፣ ኩሉ ነቲ ንዘመናት ዓለምና ዝተኣሳሰረ ሕብራዊ ወረቐት ገንዘብ ሎሚ ናብ ሓደ ዓይነት ዲጂታል ቋንቋ ይቕየር ኣሎ። እዚ ሓዊ እቲ ወረቐት ጥራይ ኣይኮነን ዘቃጽሎ ዘሎ፣ ነቲ ኣብ መንጎ ወረቐትን ዋንነትን ዝነበረ ድልድል እውን እዩ ዘፍርሶ ዘሎ። ሕሰብዎ እሞ፣ ሓደ መዓልቲ ንግሆ ተሲእኹም ደቅኹም ንምምጋብ ጸባ ክትገዝኡ ናብ ሓደ ኤቲኤም ማሽን ከድኩም ገንዘብ ክተውጽኡ፣ እቲ ማሽን ግን ኣይፍቀድን ክብለኩም ከሎ፣ ገንዘብኩም ኣብ ባንክ ኣሎ፣ ስልኪ ኣብ ኢድኩም ኣለኩም፣ ግን ትራንስፈር ምግባር ኣይከኣልኩምን። እዚ ንምንታይ ይመስለኩም? ምናልባት ትማሊ ኣብ ማሕበራዊ ሚድያ ንመንግስቲ ዝነቅፍ ርእይቶ ስለ ዝሃብኩም ዶ ይኸውን? ወይስ ዝሓለፈ መዓልቲ ካብቲ ዝተፈቐደልኩም መጠን ስጋ ገንዘብኩም ኣውጺእኩም ስለ ዝገዛእኩም ዶ ይኸውን? ልቢ በሉኒ፣ እዚ ናይ ሳይንስ ፋንታስቲ ዛንታ ኣይኮንኩን ዝነግረኩም ዘለኹ። ናጽነትና ክንምንጠል ኣብ ኣፍ ደገ ቤትና በጺሑ ዘሎ ዲጂታል መቑሕ እየ ዝነግረኩም ዘለኹ። ንኣሽሓት ዓመታት ደቂ ሰባት ዕዳጋ ንምትዕድዳግ ዝተፈላለዩ ኣቑሑታት ክጥቀሙ ጸኒሖም እዮም። ካብ ስራሕቲ ሸኽላን ጨውን ጀሚሩ ክሳብ ብሩርን ወርቅን፣ ብድሕሪኡ ድማ ናብቲ ንዘመናት ዓለም ዝገዝአ ወረቐት ገንዘብ ተሰጋጊርና ኢና። እቲ ዝዓበየ ባህሪ ወረቐት ገንዘብ ግን ምሽጥራውነት እዩ። ሓንቲ ሳንቲም ካብ ኢድ ናብ ኢድ ክትሰጋገር ከላ መንነትካ ኣይትሓተካን እያ። ንሳ መወዳእታ ዋልታ ናጽነትካ እያ። ሕዚ ግን ሲቢዲሲ ወይ ከዓ ሰንትራል ባንክ ዲጂታል ከረንሲ ዝበሃል ዘመናዊ መሳርሒ ከም ምዕባለ፣ ቅልጣፈን ውሕስነትን ተሸላሊሙ ቀሪቡልና ኣሎ። ቴክኖሎጂ ንሕድሕድ ስጉምትና ከቃልል ከሎ፣ በቲ ካልእ ወገን ድማ ንዘመናት ሓቢሩና ዝነበረ ፋይናንሳዊ ናጽነትና ይቐብሮ ኣሎ። ሓደ ሰብ ዲጂታል ገንዘብ ክብል ከሎ፣ ከምቲ ብሞባይልና ንገብሮ ምትሕልላፍ ገንዘብ ንወስዶ ንኸውን። ይኹን ደኣ እምበር፣ ኣብ መንጎ ክልቲኡ ዓብዪ ኣፈላላይ ኣሎ። እቲ ሕዚ ዘሎ ስርዓት ባንኪ ገንዘብካ ክትጥቀመሉ ናጽነት ይህበካ እዩ። ሲቢዲሲ ወይ ከዓ ሰንትራል ባንክ ዲጂታል ከረንሲ ግን ፕሮግራማብል ማኒ ወይ ከዓ ዝእዘዝ ገንዘብ ማለት እዩ። እዚ ማለት ብሄራዊ ባንክ ንሕድሕድ ሳንቲምካ ሕድሕድ ባህሪ ክህባ ይኽእል እዩ። It's a currency issued directly by the central banks. It can be done on a wholesale basis. Money laundering, financing of terrorism, privacy of users and all their information, the appropriate technology that will carry that digital currency. መንግስቲ ኩሉ ዜጋ ኣብ ምቕናስ ካርቦን ዳይኦክሳይድ ክነጥፍ ኣለዎ እንተ ኢሉ፣ ዲጂታል ገንዘብካ ነዳዲ ንኸይትገዝእ ክዓጽዎ ይኽእል እዩ። ወይ ድማ ቁጠባ ንምንቕቓሕ ብዝብል ኣሻጥር ኣብ ሒሳብካ ዘሎ ገንዘብ ክስካብ መወዳእታ ዝመጽእ ወርሒ እንተዘይተጠቒምካሉ ኤክስፓይሬሽን ዴት ወይ ክጠፍእ እዩ ክብለካ ይኽእል እዩ። እዚ ማለት ዜግኡ ሃፍቲ ከይእክብ፣ ከይቁጥብ፣ ንመጻኢኡ ከይትልም ይእግዶ ኣሎ ማለት እዩ። እዚ ገንዘብካ ካብ ናይ ውልቃዊ ዋንነት ናብ ናይ መንግስቲ ዝህበካ ፍቓድ ይቕየሮ ኣሎ ማለት እዩ። እዚ ስግኣት ኣብ ወረቐት ጥራይ ዘሎ ክልሰ ሓሳብ ኣይኮነን። ኣብ ቻይና ዲጂታል ዩዋን ዝበሃል መስርሕ ድሮ ምስቲ ዘሰንብድ ሶሻል ክሬዲት ሲስተም ተሓዊሱ ስራሕ ጀሚሩ ኣሎ። ሓደ ዜጋ ንመንግስቲ ዘየሐጉስ ርእይቶ እንተሂቡ፣ እቲ ሲስተም ብሓንቲ ሰከንድ ካብ ኩሉ ፋይናንሳዊ ምንቅስቓሳት የውጽኦ። ምግቢ ክገዝእ፣ ባቡር ክሳፈር፣ ደቁ ናብ ቤት ትምህርቲ ክሰድድ፣ ክሕከም ኣይኽእልን። እዚ ከዓ ፍጹማዊ ቁጽጽር ይበሃል። ኣብ ኣፍሪካ ድማ ናይጄርያ ዓብዪ ላቦራቶሪ ትጥቀም ኣላ። መንግስቲ ናይጄርያ ንወረቐት ገንዘብ ብምዕጻውን ብምዕጋትን ህዝቡ ናብ ኢ-ናይራ ዝበሃል መስርሕ ንኽኣቱ የግድዶ ኣሎ። ውጽኢቱ ግን ካልእ እዩ ኮይኑ። እቶም ኢንተርኔትን ስልክን ዘይብሎም ድኻ ሓረስቶት ካብቲ ስርዓት ወጻኢ ይኾኑ ኣለዉ። ነቲ ስርዓት ዘይተቐበልዎ እውን ኣብ ባንክታት ተሰሊፎም ይሳቐዩ ኣለዉ። እዚ ስርዓት ሙስና ንምጥፋእ ዝመጸ እዩ እኳ እንተተባህለ፣ ዕላምኡ ግን ካልእ እዩ። ህዝቢ ንምቁጽጻርን መንግስታዊ ስልጣን ፍጹም መሳርሒ ንምሃብን ዝተሃነጸ እዩ። ድኻ ዓድታት ነዚ ቴክኖሎጂ ክቕበላ ከለዋ፣ ነቲ ዘለወን ናይ መወዳእታ ሉዓላውነትን ከምኡ እውን ናጽነተን እየን ኣሕሊፈን ዝህባ ዘለዋ። ጸወታ እዚ ስርዓት ካብ ሃገራዊ ቁጽጽር ንላዕሊ ዝኸይድ ውዲት እዩ። ሓያላት ሃገራት ከም በዓል ኣሜሪካ፣ ቻይና፣ ሩስያን ኣውሮፓን ዝበላ ዓድታት ነዚ ዲጂታል ገንዘብ ከም ሓድሽ ናይ ኲናት መሳርሒ እየን ዝጥቀማሉ ዘለዋ። ሓያላት ዓለምለኸ ትካላት ከምኒ IMFን ባንኪ ዓለም ዝበሉ ድማ ንድኻ ሃገራት ሓገዝ ንምሃብ ከም ቅድመ ኩነት ዲጂታል ባንኪ ክተኣታተዋ ኣለክን ይብሉ ኣለዉ። እዚ ዲጂታል ባዕዳዊ መግዛእቲ እዩ። ሓንቲ ሃገር ነዚ ተቐቢላ ካብ ዓለምለኻዊ ስርዓት ወጻኢ ንምኻድ እንተፈቲና፣ እቲ ሰርቨር ንመላእ ቁጠባኣ ብሓንቲ ክሊክ ክዓጽዎ ይኽእል እዩ። እዚ ማለት ንሕና እንመርጾም መራሕቲ ሃገር እኳ ስልጣን ኣይህልዎምን እዩ። ስልጣን ካብቶም ኮድ ዝጽሕፉን ሰርቨራት ዝቆጻጸሩን ዓለምለኻዊ ባንክታት እዩ ዝመጽእ። ሰነዳት ክጭበርበሩ፣ ኣሰር ገንዘብ ክጠፍእ፣ ሙስና ድማ ተራ ሰባት ብዘይፈልጥዎ ዘመናዊ ብዝኾነ መልክዕ ክቕጽል እዩ። ዓለም ኣብዚ ሕዚ ሰዓት ኣብ መስቀላዊ መንገዲ ትርከብ። እዚ ዲጂታል ስርዓት ጸላኢና ክኾን ኣይኽእልን። ቴክኖሎጂ ንመነባብሮና ዘቃልሉ ስራሕቲ ኣብ ምስራሕ ልዑል ኣበርክቶ ኣለዎ፣ ግን ኣብ ድሕሪቱ ዘሎ ዕላማ ክንፈልጦ ይግባእ። ቴክኖሎጂ ንናጽነትና ክሸጦ የብሉን። ሰብ ክንከውን እንተኾይንና ምስጢር ክህልወና ኣለዎ። ካብ ቁጽጽር ወጻኢ ዝኾነ ቦታ የድልየና እዩ። ወረቐት ገንዘብ ምጥቃም ምቕጻል፣ ብዛዕባ ውልቃዊ ዋንነትን ምስጢርን ምምሃር፣ ንመንግስታት ሓላፍነቶም ክዋጽኡ ምሕታት ናይ ሎሚ ግዴታና እዩ። ሓንቲ ነገር ክንዝክር ኣለና። እዚ ስርዓት ምስ መጸ እምቢ ክንብል እንተዘይክኢልና፣ ንመጻኢ ወለዶ ናጽነቱ ዝሸጠ ባርነት ኢና ክነውርሶም። መደብና እንተፈቲኹሞ ላይክ፣ ሳብስክራይብ ብምግባር ኣይትረስዑ። ንቕሓት ናጽነት እዩ።